بسم آبن ولدن منفس قدسن حد أملاخ آمين. بقرآن نحواتين حتين كمي حديركم لومون مغد سلطة نايت معالتاوي نمبزل لنا مزقب هايمانوت كاب قصري كلتمئتن سوسان حدن كساب كلتمئتن سوسان شوعتن كنا نببنا كلتمئتن سوسان حدن مستير قدست سلاسي ناي امنتن هيوتن كرستنا كند مستيريو زيابير بعلو آب ولد منفس قدوس مخانو بمقلاص راحيو نانا كفلت أنا زخل قصري كلتميتن سوسان كلتن بناي ولد اكزيابير سقاوي اكزيابير زل ألماو أبو مخانو ولدون مس أبو حبره اللاوي كم زخونه يقلصلنا إذ مالت كأ ولد أبابون مسابون حادن معرن زخونه أملاخيو قصري كلتميتن سوسان سلستن بسم ولد كبابو خأ بولد زتلاكي ناي منفس قدوس تلأخو دما منفس قدوس مسآتهم حادن معرن أملاخ مخانو يقلز مسابون ولدن ناقون سقدلون نمسقنون صلوتها هايمانوت نيكيا قصري كلتمئتن سوسان أربعتن زيابي رابو كمتن قدام هاي مسرت سلزخونه منفس قدوس كبابو يسرز كبون بزي أبون ودوز هبوز العالماوي هي بابيلو كاب سوتافي كلتيوم كاب أبن ولدن يسرز نابله قدوس أغسطينوس يزاربن قصري كلتمئتن سوسان حموشتن أبز مدرزي بأمنت قلي واقواقو طرح أبن نرئيلو كومون دحرموت أبزل العالماوي برهان كوينا أب هيوت قدس سلاسي خنساتف بسقات أمقت بسم آبن ولدن منفس قدسن تتصوعنا إنا قصري كلتمئتن سوسان شدشتن إنهم بار اتكاتليكاو امنت حدنت أب سلستنت أب حدنت نا أكالات كيدا بالغنا نهلاويون كي مقاقلنا نحاد أملاخ نسجد ناي أبا أكال كالي ناي ولد كآ خالي ناي منفس قدسون كالا أكاليو اتنا أبو ناي ولد ناي منفس قدس ملوكوتنجن حادي كبروم معري قرموهم كآ بمعري زل ألماو إيو إنا بلي صلوة هايمانو زاءت ناتيوس أبدا زينجر قصري سبعان حمشتن يزاربنا قصري كلتمئتن سوسان شوعتن باتي زخون وكلاتهم زي فلاليو زم ملوكوتها أكلات أبتي زفتصمو تقباراتون زي فلاليو إيوم انت خوني أب نفس وكف ملوكوتها تقبار نفس وكف أكال نتي أب سلاسي زلوو نايفولو يقبابي قلصو بفلاي كأ كمتي ناي ولد السقاوين ناي منفس قدوس توهبون أبزبالي ملوكوتاو تلأخوت زرئي إيو فقران نحواتين أحاتين إزلومي زنببنا إيو كفلي مزقب هايمانوت أب نفس وكف معراف ناي زركب ثم أتحستو ناي تقيد مؤزولو عرس تزقلس إيو بحصيرو زبلار استوسيدو خا وي ان بريف كوينو نازنا يلومي ارستنا نتعمق مستير قدس سلاسي بفولي كغلصو يركب بار مستير قدس سلاسي ماكل امنتنا كم زخونه انصيرو ينغرنا مستير قدس سلاسي ناي كريستياناو امنتن
ህይወትን ቀንዲ ማእከልን ምስጢርን ሕመረትን እዩ ምኽንያቱ ኣምላኽ ንገዛእ ርእሱ ከም ኣቦን ከም ወልድን መንፈስ ቅዱስን ገይሩ ብምግላጽ ጥራይ ነዚ ምስጢር እዚ ከፍልጠና ወይ ንኽርድኦ ክሕግዘና ዝኽእል ግልጸት ናይ ኣምላኽ ብዘይ ምቕባል ንቅድስቲ ስላሴ ብዝግባእ ክርድኦ ኣይከኣልን ማቴዎስ ጎይታና ኢየሱስ ክርስቶስ ንኣቦ ከም ዝገለጾ ክገልጽ ከሎ ኣብ ማቴዎስ ምዕራፍ 11 ኣብ ፍቕዲ 27 እንተረኣና ካብ ኣቦይ ኩሉ ተዋሂቡና ኣሎ ብዘይካ ኣቦ ንወልዲ ዝፈልጦ ሓደ እኳ የልቦን ነቦ ድማ ብዘይካ ወልድን እቲ ንሱ ክገልጸሉ ዝፈቱን እንተዘይኮይኑ ሓደ እኳ ዝፈልጦ የሎን ይብለና ስለዚ ወልድ ነቦ ኸርእየና ነቦ ክገልጸልና ምሕረት ኣምላኽ ከርእየና ኣብ መንጎና ተረኽበ ብኣኡ ቢልና ከዓ ነቦ ንኽንፈልጦ ይዕድመና ምኽንያቱ ንሱ ኸ ኣቦ ኩሉ ዝተዋህቦ ነቦ ከዓ ዝፈልጦ ነቦ ድማ ብዘይካ እቲ ንሱ ክገልጸሉ ዝፈተወ ካልእ መንገዲ ከምዘየለ ሓደ እኳ ክፈልጦ ከምዘይክእል ይገልጸልና እቲ ቀፂልና ንሪኦ ኣቦ ወልድ ምስ ኣቦ ሓደ ባህሪ ምዃኑ እዩ እቲ ስጋ ለቢሱ ኣብ ማእኸልና ዝተመላለሰ ወዲ ኣምላኽ ዘለኣለማዊ ኣቦ ምዃኑን ወልድ ድማ ምስ ኣቦ ሓደ ባህሪ ምዃኑን ዝገልጽ እዩ ኣብ ወንጌል ዮሃንስ እቲ ቃል ስጋ ዝለበሰ መድሓኒና ኢየሱስ ክርስቶስ ምስጢረ ስጋዌ ኣብኡ ዝተፈጸመሉ ጎይታና መድሓኒና ኢየሱስ ክርስቶስ ብዛዕባኡ ክዛረብ ከሎ ኣብ ቀዳማይ ምዕራፍ ወንጌል ዮሃንስ ቁጽሪ 1 እቲ ቃል ብቅድሙ ነበረ እቲ ቃል ድማ ብኣምላኽ ነበረ እቲ ቃል እውን ኣምላኽ ነበረ ይብለና ስለዚ ሽዑ ዝተፈጥረ ወይ ንሓደ ዕላማ ክፍጽም ጥራሕ ዝተለኣኸ ዘይኮነ ብቅድሙ ዝነበረ ቃል ስጋ ዝለበሰ ቃል ብቅድሙ ከዓ ኣምላኽ ዝነበረ ምስጢረ ስጋዊ ክንመሃር ከለና እንታይ ኢና ኢልና ምስጢረ ስጋዊ ማለት እዩ ሓደ ኣምላኽ ሰለስተ ኣካላት ኣብ ወልድ መንፈስ ቅዱስ ኣሎ ማለት እዩ ኢልና ኣብ ኣምላኽ ድዩ ንብልዎ ወልዲ ኣምላኽ ድዩ እወ መንፈስ ቅዱስ ከኣምላኽ ድዩ እወ ባርከስ ሰለስተ ኣማልኽቲ እዮም ኣይኮኑን ኣብዚ ሕጂ ስልጣኖምን ፍቓዶምን ድላዮምን ሓሳቦምን ሓደ ዝኾነ ሓድነት ዘለዎ ኣምላኽ ጉባኤ ኒቅያ ኣብቲ 325 ዝተኻየደ ነዚ ሓድነቶምን ማዕርነቶምን ባህርዮም ሓደ ምዃኑ ብንጹር ኣውጅዎ ወልድ ምስ ኣቦ ሓደ ባህሪ ሆሞኦዚዮስ ምዃኑ ከዓ ብንጹር ኣውጆም ኣቦ መንፈስ ቅዱስ እውን ምስ ኣቦን ምስ ወልድን ሓደ ምዃኑ እዩ ዝነግረና በኣር መንፈስ ቅዱስ ብኣቦን ወልድን ዝተለኣኸ ወይ ዝሰረጸ ኮይኑ ንሱ ምስ ኣቦን ምስ ወልድን ሓደ ኣምላኽ እዩ ካብኦም ሰሪጹ ሓድነቱ ማዕርነቱ ከየጉደለ ብኣምላኽነቱ ዝቕጽል ምክንያቱ ጎይታና ኢየሱስ ክርስቶስ ኣብ ወንጌል ዮሃንስ ምዕራፍ 14 እንታይ እዩ ዝብለና ብዛዕባ መንፈስ ቅዱስ ክዛረብ ከሎ ምዕራፍ 14 ቁጽሪ 26 እቲ ኣቦይ ብስመይ ዝሰዶ መጸናንዕ መንፈስ ቅዱስ ንሱ ኩሉ ክምህረኩም
نتا أنا زنقركم زبلون كذكركم يبلنا كذكركم سلازي بسمو زلاخ زلو حدنتهم كري ننبينهم زقبرو زي كونس كله ندحنا تود السب نفترة عالم كفترو بحد الناس زقبرو نزيم بقار يوحنس وانجلاوي اتو خويتانا يسوع كريستوس نحاورياتو زحابهم تسفا زقلص بسمي يسدو مصنع منفس قدوس نسو كلكم هركم نتا انا زنغركم زبلون كذكركم ስለዚህ ኢናኻ መንፈስ ቅዱስ ኣብ ህይወትና ወትር ግዜ እንዳዕበየና እንዳሐነጸና እንዳሐደሰና ዝኸይድ መንፈስ ምዃኑና አምን ቅዱስ አጎስጢኖስ እንታይ ይብል መንፈስ ቅዱስ ካብ ከም ቀዳማይ መበገሲ ብውህበት አቦ ድማ ካብ ሕብረት አቦን ወልድን ከም ሰርጽ ይምህር ስለዚህ መንፈስ ቅዱስ ብቅድም አምላኺ ካብ አቦን ወልድን ሰሪጹ ግና ሕብረቱን ሓድነቱን ይምህርን ይገልጽን ይረድን ነፍስ ወከፍና ኸዓ ብጥምቀት ናብ ህይወት ቅዱስ ስላሴ ኢና ንኣቱ ብጸጋ ጥምቀት ስም አብን ወልድን መንፈስ ቅዱስን መሰጠማና ኣብ ህይወት ቅዱስ ስላሴ ሱታፌን ረክብ ካብኡ ንክንካፈል ንጽዋዕ ማለት እዚ ኸዓ ኣብዚ ብናይ ጸልማት እምነት ድሕሪ ሞትና ኸዓ ብናይ ዘለዓለማዊ ኹነነ ኸይንሰዓር ማዕጽኡ ኸፊቱ ኣካሉ ይገብረና ስለዚህ ብጥምቀትና ተሳተፍቲ ናይቲ ጸጋቲ ንኸውን ማቴዎስ ወንጌላዊ ብዛዕባ እዚ ክዛረበና ኸሎ ኣብ ምዕራፍ 28 ፍቅድ 19 እምበኣር ኪዱ እሞ ንኹሎም ኣሕዛብ ብስም ኣብን ወልድን መንፈስ ቅዱስን እናጥመቅኩሞም ደቂ መዛሙርተ ይግበርዎም ስለዚ እታ ብስም አብን ወልድን መንፈስ ቅዱስን ንጥመቃ ጥምቀት አባላቱ አካላቱ ከም ንኸውን ውሕስነት ትህበና ደቂ መዛሙርት አምላኽ ንኸውን ደቂ መዛሙርት ኢየሱስ ንኸውን ቅዱስ ርእሰ ሊቃነ ጳጳሳት ጳውሎስ ሻልሻይ እውን ኣብቲ ናይ ጸሎት ሃይማኖት ነዚ ተኣምኖት እዚ ኢና ንገልጽ እናበሉ ብጸጋ አምላኽ ዘለና ህያብን ማዕጾ ናይ ምኽፋት ህያብን ይገልጹልና ስለዚ እቲ ሓደ አምላኽ ኣብ ሰለስተ ኣካል እቲ ሓደ አምላኽ ኣብ ሰለስተ ኣካል ስላሴ ንስላሴ ድማ ኣብ ሓድነት መሰረት ዝገበረ ተልእኾ ዘለዎ አምላኽ ስላሴ ኣብ መንነቶም ይኹን ኣብ ግብሮም ዘይፈላለዩ ኮይኑ ግን ነፍሱ ወከፍ ከዓ ናቱ ኣካል ዘለዎ ከምቲ ፕሮፐር ሚሽን ነናቱ ተልእኾ ዘለዎ ተልእኾኦም ግን ነቲ ናይ ሓበራዊ ድላዮም ሓሳቦም ዝጻረር ኣይኮነን ስለዚ ሓድነቶም ብተግባራቶም ዝግለጽ ቅዱስ ስላሴ ሓደ አምላኽ ሰለስተ ኣካላት ኢና ንኣምን ርግጽ እቲ ኣካል ናይ ኣቦ በይኑ ኣካል ናይ ወልድ በይኑ ኣካል መንፈስ ቅዱስ በይኑ ግላኸ መለኮት ኣቦን ወልድን መንፈስ ቅዱስን ሓደ እዩ ነስተውዕለሉ ዘለና ሰለስተ ኣካላት ንብል እቲ መለኮታዊ ኩነቶምን አምላኽነቶምን ሓይሎምን ግና አብን ወልድን መንፈስ ቅዱስን ሓደ እዩ እምበኣር እዚ ናይ ሎሚ ሓሳብ ክነጠቓልሎ ቅዱስ ስላሴ ሓደ አምላኽ ኣብ ሰለስተ ኣካል ኣቦ ወልዲ መንፈስ ቅዱስ ከም ዘሎ እዚ ምስጢር እዚ ከዓ ብክርስቶስ ከም ዝተገልጸልና ብጥምቀት ኣቢልና ድማ ናይዚ ምስጢር እዚ ሕብረት ከም ንረክብ ነፍስ ወከፍና ከዓ ብጥምቀት ኣቢልና ኣካል ቅዱስ ስላሴ ንኸውን
بخبرن بجرمان دما أبزريو منبر نبقى مالتي سلازم مستير سلاسة مسرت كريستياناوي امنتنا سلاسة خنبل كلنا كريستنا بو يسرت أبو يزقوم مخنياتو تقويتنا يسوع كريستوس زبالنا قال كيدو اسم ابن ولدن منفس قدس እናጥመቁም ደቀ መዛሙርት ይጎር ንኹሉ ይዝብል አለታ ይፈልይ ናፍሉይ ሰባት አይኮነ ንኹሉ ተዝም በአር ንሕና ወሎሚ ብጸጋ ጥምቀት አባላቱ ዝኾና ንዕኡ መሲልና ኣብ ስላሴ ተኣሚና ንጓዓዘሉ ጸጋ ይዓድለና ንኹለኹም ኣብ ዘለኹም አምላኽ ይባርኽኩም ስብሃት نأبن نولدن منفس قدسن يخون تنت خمزنا بري حجي خاء نوترو نزال عالم آمين بس سمع أب ولد منفس قدوس حال أملاخ آمين